زي حكمناوي مشفنا أف بخماي نتقامو مجمر تاخلتا نقرات نسوهم كتقامو لهم تخلو خلتا عينات مشفنا أف عالوخم قداماي كاب مشتا متهاني تزقزا حارق زيتا تقويمكم كدربي واتخلو مشفنا أف قال أي بعلكم بعلبا سرحكم ومشفنا أف إذا علاما حكمناوي مشفنا أف من متقام أيكونان እዚኦም ኣብ ክንክን ጥዕና ንሰርሑ ሰባት ጥራሕ ዘገልግሉ እዮም። ነዚ ሲኢ ብዝብል ምልክት ወይ ብሕክምናዊ መሕበሪ ንኣብነት ፎር ሜዲካል ዩዝ ብዝብል ክተለልይዎም ትኽእሉ ኢኹም። ክልተ መሸፈነ ኣፍ ኣብ ክረፂት ምሳኹም ተማልኡ። ሓደ ንምኻድ ጉዕዞ ዝኸውን ሓደ ንምምላስ ጉዕዞ ዝኸውን ጥሩያትን ኣብ ጥቕሚ ዝውዓሉን መሸፈነ ኣፍ ኣብ ዝተፈላለዩ ክረፂታት ፈሊኹም ሓዝዎም። ቀዳማይ ቅድሚ ነቲ መሸፈነ ኣፍ ምውዳይኩም ኣእዳውኩም ምን 20 ካልኢታት ብማይን ሳሙናን ተሓፀቡ። ካልኣይ ነቲ መሸፈነ ኣፍ ሒለት ደቓይቅ ቅድሚ ምእታውኩም ውደይዎ። ክትወድዎ ከለኹም በቲ ተመጣጠ ላስቲክ ወይ ገመድ ጥራሕ ክትሕዝዎ ይግባእ። እዚ መሸፈነ ኣፍ ናትኩም ኣፍንጫ ኣፍን መዕጉርትን ብግቡእ ከም ዝሸፈነ ኣረጋግፁ። ሳልሳይ ነቲ መሸፈነ ኣፍ ድሕሪ ምውዳይኩም ባዕዳኩም ኣይተንክፍዎ። ነቲ መሸፈነ ኣፍ ንምብላዕ ንምስታይን ንምዝራብን ንታሕትን ንላዕልን ኣይተብልዎ። እንተ ደኣ እቲ መሸፈነ ኣፍ ጠልቅዩ ድሕሪኡ ኣይትጠቀሙሉ። ስለዚ ሓደ ሓድሽ መሸፈነ ኣፍ ቀይሩ። ራብዓይ ነቲ መሸፈነ ኣፍ ድሕሪ ምውራትኩም ጥራሕ እለይዎ። በቲ ተመጣጠ ላስቲክ ወይ ገመድ ጥራሕ ሓዝዎ። ነቲ መሸፈነ ኣፍ ምስትራፍ ጐሓፍ ኣብ እንዳ ጐሓፍ ብቐጥታ ደርብይዎ። ወይ ክሳብ ክትድርብይዎ ዕድል እትረኽቡ ኣብ ሓደ ዝተፈለየ ዕጹው ክረፂት ኣቐምጥዎ። በዓልኹም ሰራሕኩሞ መሸፈነ ኣፍ ኣብ ገዛኹም ንኽትሓፅብዎ ኣብ ዕጹው ክረፂት ኣቐምጥዎ። ሓምሻይ ኣብ ገዛኹም ወይ ኣብ ዝኾነ ቦታ ምስ በጻሕኩም ኣእዳውኩም ኩሉ ግዜ ብማይን ሳሙናን ተሓፀቡ። ሻትሻይ በዓልኹም ሰራሕኩሞ መሸፈነ ኣፍ ኣብ ሓፃዊት ማኪና ብ60 ዲግሪ ክትሓፅቦ ትኽእሉ ኢኹም። ነዊሕ ናይ ሕፅቦ ፕሮግራም ምረፁ። ነቲ መሸፈነ ኣፍ ኣብ ሓፃዊት ማሽን ድሕሪ ምእታውኩም ኣእዳውኩም ተሓፀቡ። ከምኡውን ቅድሚ ንውዑ ካብኡ ምውፃእኩም። ብሓባር ጥራሕ ኢና ንሕና ንኮሮና ክንቆፃፀሮ ንኽእል።